ساعة شعات وينو زينا فنوانا فيلم على خبركم تخططلتنا كم يتمسيو نلومي سنبش ومن تحرار سدالوا هاجراونا هاجراون زيناتات حيزلكم قريبة زلوا بيتروس منكسي كساب بفتامي مسانا دونان مكتالكم بخبرنا عدمكم أرسل زينا بريزيدنت إسياس مرت بريزيدنت جو بايدن نا يوحنا ملخت سريدو عب هاجرنا عم بتا مدرب دا زاجيت زسكف قدات كم زي ورده منستر حرش شافليتو زبيتاو اتالالي اشماغلتات بسنفلتاتاو منقدي كسنه موياويان يزخاخرو تودادار سلفي ديمقراط جو بايدن اب بريزيدنت مرجع امريكا تعويتو فرنسا اب زوا معرب افريكا زصنحا وتادراو هلاو كتغدل مخانا تغليصو چاينا هندن ركب العلوت عز السراويت أكايدن بريزيدنت إسياس أفوركي مبلا 46 بريزيدنت حبرات منقسطات أمريكا كوينون استمرت جو بايدن لو منقون نا يوحنا ملخت سديدو بريزيدنت إسياس عب ملختو باسم حزبن منقستن إرترا نمرت بريزيدنت بايدن موق يوحنا دحر مبال حبراوي علامات الزواو سلامن مرغان مدنفع إرترا مس حبرات منقسطات أمريكا دولدول زمدنا كهلوا كم تدلي عرقاقيتو أبستفعل على زواتات هاجرنا نتي كابي إثيوبيا بترجع من السجر زلوا ورارم بتأ مدرب بدان مقص صار حيال سراحي السلاسل كم زلوا زاجد ما زسكف قدرات كم زي ورده منستر حر الشافليتو مزعب عزيز تدالو تصابلو جرى مسكال جرى زجير كأربعين أما فارق وحنا هالسكل تشحن عسران زفلمه قدامي معبل ورارم بتأ أبتحت قصر دحرمو علو كابو حتى كم تجميرو كاب قربيت هاجر إثيوبيا السجرة تدقاقا من معبلات عسل أنبطا كأتو كمز جمره كساب زعلة زدما أملا هاجر أتمختي يغسل كمزلو شنفر هزباو ركبات منستر حرشا نتصاب زوباتات مركوس بمقبار ناب إيرينا أبزلاق حبريت هاقليتو بزي مسرت أبلعلتي بورار كابي إثيوبيا زمسي عسلغاتن أوشتا هاجر صفين لبدا أنبطا مدربدا أملا هاجر صربالع استنصقو صفحات مريت زاجيت لعل 30,000 هكتار بس يحمه الله اتعمام دما سالا سطم وهدات زملكتن أكلات منقستن هزبن بحيال ونن مختن يقصل كمزلو منستر حرشا حلف أهد مقوصار ساقم تبالعات أتو تدرسين حبيرو كابز حلفه ورحنا حاسي جميرو كاب قرويتنا هاجر إثيوبيا بغت علي إسلاتات بتاع ورارات خمسنات أني حمالتيو عبزي زمتنا وراركا أزي خبيديو بغاتري كتصلمات كفتر زخل عزي كبر اسلاتهم زمصو زلو مالتي نعاتهم نبدها كبي سرحات يقبرالو كساب حجي لعلي 30,000 هكتار زخون لبرانا ينبطا اب تحت قطصر اتيلو مالتي اف رسيتي ورارا زمصنا زلو قال ابز حالته اوارح اب هاجرنا تصفي كل كبتاتون كنسرح علنا نسرح سنحنا يناوين مالتيو نعملت عبس زواسي مناو أي بحري دواء أي بحري كون عب جاش باركا بعد كركبة سلعان زتسقفيو عم بدأهاتون كتسالي ناي مكر خارج قمتي يكبرالو مسدوبات إثيوبيا بزلو قربت بزي تخطط الورارات زيادة استدقع الزوبا دبوب سالا أقدمو تواددو صنح سلطنتات غوسغوسات صقنا من صق مسارحتاتن مقام شدشتنا يسرحتن وطاتاتن زتقالله كلنتناو مدلاوات عوت زخونه أنبطانا مقصار نطفتات كم استخايدن غناون يغصل كم زلون أفكف بحرشان مريتن زوبا دبوب حلاف أهادو حلوات عنا بقلي أتو حقوس هايلي أفليتو دحر استقبر كله من صفافات مدلواتن بعلت 10 اتناي مجمري عسله أنبطا بوغن صنعفه نوزوا صنعفه آتي مالتي كابو بموصال بب اوانو اسلاتات ناب هاجرنا كاتو جميرا بفلاي بوغن صرونان صنعفن اتي زبزح اسله زاتو له خبابي مالتي لك ابوانو كم مستقلصه اتو كل مدلوات اب نقطاتات عدكن عاطيقان سلازنبرا كلن نقطاتات اتزدله مكلخال بفلاي سراويت خمون حزبي حرشان من محداراتن كل عقمم اب مكلخالي توافيرو نيرو مالتي
ስለዚህ እቲ ዓብ ርብርብ ተኻይዱ እቲ ምክልኻሉን ዕዉት ነይሩ ማለት እዩ እዚ ምክልኻል ክንብል ከለና ኩሉ በቲ ዝግበር ፀረ ባልዕ ጥራይ ዘይኮነ ህዝቢ ወላውን ቂድሙ ጎስጓስ ተገይሩሉ ስለ ዝነበረ ስለንበጣ ይመፅእ ስለ ዘሎ ኩሉ እኽሊ ዝነቐፀ ከኣቱ ወይ ከዓ ክእክብ ከም ዘሎ ሓበሬታ ተዋሂቦ ስለ ዝነበረ ኩሉ ተዋፊሩ እቲ ከኣቱ ዝግብኦ ጎኒኡ ኣብ ቆፍኡ ከም ዝኣትውን ገይሩ እዩ ኣቶ ሓጎስ ብተወሳኺ ኣብ ዞባ ደቡብ ክሳብ መወዳእታ ወርሒ ጥቅምቲ ኣብ ዝራእቲ ዝወረደ ጉድኣት ብመንፅር ዝለምዐ ስፍሓት መሬት ኣዝዩ ትሑት ምዃኑ እቲ ኣንበጣ ናይ ምቁፅፃር ንጥፈታት ድማ ገና ይቕፅል ከም ዘሎ ኣብሪሁ ኣብ ዞባ ደቡብ ብሓፈሻ ዝለምዐ ወይ ዝተዘርአ ልዕሊ 160,000 ሄክታር ክኸውን ከሎ እቲ ሸፈነ ወይ ከዓ ዝርግሐ ናይቲ ኣንበጣ ድማ 18,000 ሄክታር እዩ ብመንፅር መጉዳእቲ ዝወረደ ኣብ ዘራእቲ ብኣንበጣ ክርአ ከሎ እዚ ብሓፈሻ ክግምገም ከሎ ኣብ 623 ሄክታር ክኸውን ከሎ እዚ ብሚእታዊት ክንገልጾ ከለና ትሕቲ ሓደ ሚእታዊት ዝኸውን ዘሎ እቲ መጉዳእቲ ማለት እዩ ብመጠን ሚእታዊት ክንሪኦ እንተኮይኑ 0.38 ሚእታዊት ይኾን ኣሎ ማለት እዩ ኣብ ዞባ ማእከል እውን ብተመሳሳሊ ወረራት ዕስለ ኣንበጣ ስለ ዘየቋረፀ ዛጊት ኣብ ልዕሊ 6,000 ሄክታር ዕዉት ናይ ምቁፅፃር ስራሕ ከም ዝተሳለጠ ሓላፊ ልምዓት ብቁል ዞባ ማእከል ኣቶ ኣስራት ሃይለ ገሊጹ መጀመርያ ብ28 ወርሒ 10 2020 እዩ ቀዳማይ ዙርያ ወራር መፅዩ ኣብዚ ኣብ 200 ሄክታር ዓሲሉ ነይሩ ብዝኾነ ብምትሕብባር ህዝብን ሰራዊትን ምሕዳራትን ክኢላታት ሕርሻን ኣብ ሙሉእ ኣብ ትሕቲ ቁፅፅር ኣትዩ እቲ ዝሓየለ ማዕበል ዕለት 28 ወርሒ 10 2020 ብሕምብርቲ ዝጀመረ እዩ ነይሩ ኣዝዩ ሓያል እዩ ነይሩ ኣብዚ እውን ብምትሕብባር ህዝቢ ሰራዊት ኣካል ሚኒስትር ሕርሻ ምሕዳራት ኩሉ ብምትሕብባር ሙሉእ ኣብ ቁፅፅር ኣትዩ ኣቶ ኣስራት ኣብ ዞባ ማእከል ኣብ ዘራእቲ ዝወረደ ጉድኣት ኣዝዩ ስማዊ ምዃኑን ኣንበጣ ናይ ምቁፅፃር ስራሕ ድማ ብኣድማዕነት ይቕፅል ከም ዘሎን ሓቢሩ 29,000 ሄክታር ተዘሪኡ ኣሎ ካብዚ 29,000 ሄክታር ኣብ 6,320 ዕስለ ኣንበጣ ተዘርጊሑ ኣብ ጉድኣት እንተመፂና ንኽጠቕሶ ብጣዕሚ ስታይ ዘብል እዩ ትሕቲ 5 ሄክታር ዝኸውን ተበሊዑ ክንብል ንኽእል ኢና ብሓፈሻ ግን ብሓፈሻዊ ገምጋም ክትሪኦ ከለካ ግን ተበሊዑ ክበሃል ዝከኣል ተሃስዩ ዝበሃል ኣብ ዞባ ማእከል ዋላ ሓደ የለን ክንብል ንኽእል ኢና ኣብዚ ወራር እዚ 22,000 ህዝቢ ተሳቲፉ 2,500 ሰራዊት ተሳቲፉ 100 ዝኾና ሞተራይዘር ተጠቒምና 1,780 መንፀጊ መድሃኒት ናይ ኢድ መንፀጊ ናይ ህዝብን ናይ መንግስትን ተጠቒምና ክልተ ነፀግቲ መኻይን እቲ ዝድላዕ ዓብዪ ዕማም ዓሚመን ኣብቲ ስራሕ እውን ኣዝየን ዕዉታት ነይረን ሓረስቶት ኣኺሉ ዝፀንሐ ዝራእቶም ብኣጋ ስለ ዝኣከቡ ምስቲ ዝተረፈ ዝራእቲ ጉድኣት ከይወርዶ ዝግበር ዘሎ ውሁድ ፃዕርታት ተደሚሩ ዝወረደ ጉድኣት ምስቲ ብደረጃ ሃገር ዝለምዐ ዝራእቲ ክነፃፀር እንከሎ ኣዝዩ ስማዊ ምዃኑ ብሓፈሻ ድማ ዝራእቲ ካብ ጉድኣት ኣንበጣ ከም ዝተዋሕሰ ጸብጸባት የነጽሩ እንተኾነ ምእታው ወረራት ኣንበጣ ገና ስለ ዘየቋረፀ ትኩርነት ሓረስቶትን ኩሎም ዝምልከቶም ኣካላት መንግስትን ክዓዝዝ ምእካብ ዝኣኸለ ዝራእቲ ድማ ብቁልጡፍ ክሳለጥ ሚኒስትር ሕርሻ ኣዘኻኺሩ ኣብ ዘቤታዊ ኣጠቃላልያ ሽማግለታት ዘሎ ክቡር ባህሊ ብስነ ፍልጠታዊ መገዲ ምዝስና ኣብ ህይወት ኣለይትን ታለይትን ወታዊ ግደ ከም ዘለዎ ሙያውያን ይሕብሩ ኣብ ሆስፒታል ከረን ሓኪም ጥዕና ኣእምሮ ነርስ መብራህቱ ክፍላይ ንኤሪና ብዝሃብ ሓበሬታ ኣብ ሃገርና ዘሎ ዘቤታዊና ቤት ሽማግለታት ሓደ ካብ ክብርታት ሕብረተሰብና ምዃኑ ብምጥቃስ ኣብ ርእስቲ ኣተሓሕዛ ግን ኣብቶም ሽማግለታት ዘጋጥም ባህርያዊ ለውጥታት ብግቡእ ምርዳእ ከም ዘድልያ ገንዚቡ ሽምግልና ንቡር መስርሕ ህይወት እዩ ዝበለ ነርስ መብራህቱ ካብ 65 ዓመት ንላዕሊ ኣብ ዘሎ ክለ ዕድመ ኣብ ኣካላት ወዲ ሰብ ከም ምድካም ጨዋዳታትን ህዋሳትን ዘጋጥም ምርኣይን ምስማዕን ኣብ ኣእምሮ ድማ ዝተፈላለየ ምልክታት ከም ዘንጸባርቕ ሓቢሩ እዚ ምስ ምድፋዕ ዕድመ ኣብ ኣእምሮ ዝኽሰት ምልክታት ካብ ሰብ ናብ ሰብ ከም ዝፈላለ ብምሕባር ገለ ቀልጢፉ ገለ ከዓ ድሒሩ ዝምዕብል ኮይኑ ከም ሕማም ረሲዕ ቅዘናን ወጥርን ከም ዘጠቓልል ገሊጹ ብፍላይ ሕማም ረሲዕ እቲ ብብዝሒ ዝረአ ምዃኑ ዝጠቐሰ ነርስ መብራህቱ እቲ ሕማም ኣብቲ መፈለምቱ ብግቡእ ኣጠቃላልያ ምዝረክብ ቅዘናን ወጥርን ንምክልኻል ከም ዝከኣል ኣረዲዩ
ኣብ ዘቤታዊ ኣታላልያ ግዳይ ሕማም ረሲዕን ዝኾነ ሽማግለ ካብ ቤት ከይወፅእ ምኽልካል ካብ ማሕበራዊ ህይወት ምእጋድ ከምኡን ብግቡእ ዘይምዝንጋዕ ዝኣመሰሉ ብሰንኪ ሕፅረት ኣፍልጦ ኣለይቲ ዝንፀባረቑ ንጥፈታት ምዃኖም ብምሕባር እዚ ነቲ ሕማም ዘጋድድ ክውገድ ዝግብኦ ምዃኑ ነርስ መብራህቱ የዘኻኽር ምስ ዕብየት ዘይንውርዕ ባህርያት ምስ ዝኽሰቱ ነቲ ግዳይ ተቐላጢፍካ ናብ ሓኪም ኣእምሮ ምቕራብ ከም ዝግባእ ዝገለጸ ነርስ መብራህቱ ብኣጋ ሕክምናዊ ሓገዝ ምዝረክብ ናብ ዝሓሸ ኩነታት ክምለስ ከም ዝኽእል ሓቢሩ ነርስ መብራህቱ ኣብ መወዳእታ ኣብ ዕድመ ሽምግልና ዘጋጥም ባህርያዊ ለውጥታት ካብ ምፍዋሱ ምክልኻሉ ከም ዝበልጽ ብምግላጽ ሕብረተሰብ ብምዕሩይን ብስነፍልጠታዊ ኣገባብ ዝተደገፈን ኣታላልያ ሽማግለታት ከዘውትር ተላብዩ ኩና ኣገባባት ኣተሓሕዛን ኣጠቃቅማን መድሃኒት እንስሳታትን ውሸባ እንስሳታትን ውፅኢቶምን ኣብ ምክልኻል ሕማማት ዘለዎ ኣስተዋፅኦ ዓብዩ ኣብዚ ዘድሃበ ዓውደ ዘተ ኣብ ከተማ ባፅዕ ተኻይድሎ ወኪል ኤሪና ደምሳስ ጸጋይ ዘዳለወ ትሕዝቶሎ ሻምተወልደ ብጨንፈር ሚኒስትር ሕርሻ ዞባ ሰሜናዊ ቀይሕ ባሕሪ ዝተወደበ ኣብ ቁኑዕ ኣገባባት ኣተሓሕዛ ኣጠቃቅማን ዝርግሐን መድሃኒት እንስሳ ከምኡ ድማ ኣገዳስነት ውሸባ ኣብ ምክልኻል ሕማማት እንስሳታትን ውፅኢቶምን ዘድሃበ ዓውደ ዘተ ካብ 3 ክሳብ 4 ሕዳር ኣብ ከተማ ባፅዕ ተኻይዱ ኣብቲ ጨንፈር ክኢላ ውሸባ እንስሳታትን ብፀባን ስጋን ክመፁ ዝኽእሉ ሕማማትን ኣቶ ወግሐ በርሀ ንኤሪና ብዝሃቦ ሓበሬታ ውሸባን ቁፅፅርን ናብ ሃገር ብዝኣቱ እንስሳታትን ውፅኢት እንስሳታትን ክስዕብ ዝኽእል ተርእዮ ተራባዕቲ ሕማማትን ሳዕቤናቶምን ኣብ ምክልኻል ከምኡውን ሰደድ ኣብ ምዕባይ ዝሕግዝ ዓለም ለኻዊ ተቐባልነት ዘለዎ ወረቐት ምስክር ኣብ መሓዝ ወሳኒ ምዃኑ ኣገንዚቡ ኣብቲ ዞባ ዝተለለዩ መእተውን መውፅእን ኣፍ ደገታት ወደ ባፅዕ ኣህጉራዊ መዓርፎ ነፈርቲ ምጽዋዕ ከምኡውን ምስ ሱዳን ዘዳወብ ከባቢ ቁሮራ ምዃኑ ዝጠቐሰ ኣቶ ወግሐ ውሸባን ቁፅፅር ብቕዓትን ናይቶም ካብ ሃገር ዝለኣኹ ኮነ ናብ ሃገር ዝኣቱ እንስሳታትን ውፅኢቶምን ኣታዊታት ኣብ ምዕባይ ከምኡውን ግዜ ጉልበትን ገንዘብን ኣብ ምቁጣብ ዓብዪ ኣስተዋጽኦ ከም ዘለዎ ብምጥቃስ ሕብረተሰብ ብፍኑ ካብ ጎረባብቲ ሃገራት ዝኣቱ እንስሳታት ኮነ ውፅኢቶም ካብ ምጥቃም ክቁጠብን ንዝምልከቶ ኣካል ኣብ ምሕባር ተሳትፉ ክዕዝዝን ተላብዩ ሓላፊ ኣሃዱ ሓለዋ ጥዕና እንስሳ ኣቶ ማሕሙድ ሁሴን ብወገኑ ቁኑዕ ኣገባባት ኣተሓሕዛን ኣጠቃቅማን መድሃኒት እንስሳ ቀረብ ስጋን ፀባን ካብ ሕማማት ነፃ ኣብ ምግባር ከምኡውን ሳዕቤናት ተፃውሮ ፀረ ነፍሳትን ተረፈ መድሃኒትን ኣብ ምግዳል ኣገዳስነቱ ልዑል ምዃኑ ብምብራህ ሓረስቶት ብበዓል ሞያ ዘይተኣዘዘ መድሃኒት እንስሳታት ካብ ምጥቃም ክቁጠቡ ፀዊዑ ኣቶ ማሕሙድ ኣስዒቡ ኣብ ንኡስ ዞባታት ገልዓሎ ፎሮ ባፅዕ ጊንዳዕ ሽዕብ ኣፍዓበት ናቕፋን ቁሮራን ኣብ ንጡፍ ስራሕ ዝርከባ 8 ክሊኒካት ሓለዋ ጥዕና እንስሳ እኳ እንተለዋ ምስ ስፍሓት ናይቲ ዞባን ሰበኽሳግማዊ መነባብሮ ህዝብን ዝርግሐኡን ተበፅሐነቱን ገና ኣብቲ ዝድለ ደረጃ ከም ዘይበፅሐ ብምጥቃስ ኣብ ብዝሒ እንስሳታት ናይቲ ከባቢ ምርኩስ ብምግባርን ራሕቂ ካብ ክሊኒካት ኣብ ግምት ብምእታውን ኣብ ገለ ከባቢታት ክኢላታት እናዋፈርካ ናይ ምስራሕ መደብ ከም ዘሎ ኣብሪሁም ተሳተፍቲ ብወገኖም ኣብቲ ዓውደ ዘተ ዝተዘርበሉ ዛዕባታት ኣብ ሓረስቶትን ኣብ ሕርሻ ዝነጥፉ ዜጋታትን ብሰፊሑ ንኽሰርጽ ሓበራዊ ጻዕሪ ከም ዘድሊ ብምግንዛብ ብቕዓቱ ዘይተረጋገጸ ዘይሕጋዊ መድሃኒት ከምኡውን እንስሳታትን ውፅኢቶምን ንምግታእ ናይ ምቁፅጻር ስራሓት ክሕይል ንቕሓት ሕብረተሰብ ብሓፈሻ ናይ ሓረስቶት ብቐንዱ ንምብራኽ ብውህደት ክስራሕ ዝብል ርእይቶታት ኣቕሪቦም ዋና ዳይሬክተር ክፍሊ ሕርሻን መሬትን ዞባ ሰሜናዊ ቀይሕ ባሕሪ ኣቶ ሚካኤል ተኪኤ ኣብ ዘስምዖ መዛዘ መቓል ብዘይሕጋዊ ኣገባብ ዝኣቱ መድሃኒት እንስሳ ኮነ እንስሳታትን ውፅኢቶምን ክኢላ ዝእዝዞን ዝመርሖን ስለ ዘይኮነ ሳዕቤን ከም ዘለዎ ብምሕባር እዚ ጉዳይ እዚ ብዕቱብ ተራእዩ ኩሎም መሻርክቲ ምስ ጨንፈር ሚኒስትር ሕርሻ ተሓባቢሮም ንምክትኡ ክሰርሑ ኣዘኻኺሩ ዜና ውሽጢ ሃገር ኣብ ዝተዛዚሙሎ ዝኸበርኩም ተኸታተልትና ድሕሪ ዛ ሓፃር መሰጋገሪት ኣህጉራዊ ዜናታት ተወዳዳሪ ሰልፊ ዴሞክራት ዝኾነ ጆ ባይደን ኣብ ፕሬዚደንታዊ ምርጫ ኣሜሪካ ተዓዊቱ ወዲ 77 ዓመት ባይደን ፕሬዚደንት ዶናልድ ትራምፕ ብምስዓር እዩ መበል 46 ፕሬዚደንት ኣሜሪካ ኮይኑ ተመሪፁ ዘሎ ዶናልድ ትራምፕ ድሕሪ 1992 ሓደ እብራ ጥራይ ዘገልገለ ፕሬዚደንት ኣሜሪካ ክኸውን እንከሎ ንሳልሳይ ግዜኡ ኣብ ምርጫ ዝተወዳደረ ባይደን ድማ
زاجيت بعد ما زعابي بريزيدنت أمريكا كوين الله زي كم ديلن كله كامالا هاريس مقتل بريزيدنت أمريكا خدكون زباقعت ناي فلمات سلام أمريكا كوينا جو بايدن حبرة أمريكا خم سرح مقلاس كوفيد 19 سعبيناتون دما كابك قدام النتاتو مخانة بمتكاس صباح سوني تشعة حدار نزع لما عزيز سرح وجلس نفلتتاوين كم زقوم دحري معواتون دقفتو بزهابو مقلتي حبيرون فرنسا بزوبا معرب أفريقيا زصنحا وتهدرا هلا كتقول المقانة مع كنازينا وتهدرا وين منجتات تهاجر بمتكاسك عليهن تسقمتين خالط هاجرات أوروبا أبتي زوبا بايتان مفتار مقانة تحابري تفليتون جرمن عباي بريطانيا بلجيم ريبابليك تشيك دنمارك إستونيا هولندا نرويج برتغال شويدن نزركبن هاجرات أوروبا نفرنسا نمدقاف نبزوبا معرب أفريقيا سراويت كلها مقانن كعبرات أنهنين يخون برابتي زوبا لعلها مشتشح سراويت أوافي رازلا فرنسا بخندي كم تقولوا زاجي تايتنا تصرن شبران مكتا أبتي زواج جبر زلوا قدامه وتهدرا ومتتتاو نتي كونتات مريسو يجار دوهم زلوا مستي كبابي كرب زلوا وجنات يتقسون ቻይናን ህንድን በጉዳዩ ዶባ በመንጎን ተፈጢሮ ዘላ ሓድሽ ወታደራዊ ወጥረን ምህዳሽ አምና ዙርያ ርክብ ላዕለወት አዘዝቲ ሰራዊት አካይደን ኣብቲ ብሸውዓተ ሕዳር ኣብ ዶብ ክልቲአን ሃገራት ዝተኻየደ ርክብ ኣቐዲሙን ዝተበፅሐ ስምምዓት ንምትግባር ክሰርሓውን ተራዳድየን ብዘይካዚ ሰራዊት ክልቲአን ሃገራት ተኸታኸሱ ጉምትታት ካብ ምውሳድ ክሕየቡ ወታደራዊን ከምኡን ዲፕሎማስያዊ ርክባት ድማ ብዝለዓለ መልክዑ ክቕፅል ተሰማሚዕን ኣለዋ ላዕለወት ሰብ መዚ ቻይናን ህንድን ኣብ ዝመፅእ ቀረባ ግዜ ተመሳሳሊ ርክብ ከካይዱ ምዃኖም ኣፍሊጦም ኣለዉ ሰራዊት ህንድን ቻይናና ብዝሓለፈ ወርሒ ሰነ ብዘካይድዎ ግጭት ሰብኣዊ ክሳራ ከም ዝወረደ ከም ሳዕቢኑ ድማ ኣብ ሞንጎን ዝፀንሐ ደባዊ ምስሓብ ከም ዝኸረረ ይዝከር ክልቲአን ሃገራት ልዕሊ 3500 ኪሎ ሜትር ዝንውሓቱ ብግቡእ ዘይተሓንፀፀ ኣከራኻሪ ዶብ ከም ዘለዎን እዩ ዝግለጽ ዝኸበርኩም ተኸታተልቲ ሎም ምሸት ዝተዳለወ ዜናዊ መሰናዶና ኣብዚ ተዛዚሙሎ ብርክለይቲ